ደልሃመት፣ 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 ደልሃመት። ጉዕዞ ኮይኑ እሾኽ ብእሾኽ ዘይመርከቲ፣ ጥልመት ምክሕሓድ ኮይኑ መናወፂ፣ ሰብ እውን እቲ ክቡር ኮይኑ መላገፂ። ዓለም ጠምትና እሞ ሰብ ክባ ምረፂ። ውረድ ደይብ እምባ ሩባ፣ ሕልሚ ምንባረይ ንክረኽባ። እንክቃለስ ኣብ ጸላም ብሃሰስ፣ ዝደኸመት ነብሰይ ንኽትድበስ። ፍቕሪ ሰዓሪ ሓጎስ ንበሪ። እሞ ንስኻ ኸ ደኣ እንታይ ትጥርጥር? በዓል ጌች ዶ ሒዞም ይኾኑ? ዳርጋ ከምኡታት እዩ። ኣነ ናይ መወዳእታ ጥርጣረይ እሶም ሒዞሞ ኣለዉ ዝብል መደምደምታ እየ በጺሐ ዘለኹ። ግርማይ ቀሊል ሰብኣይ ኣይኮነን ትብሎ፣ ጌቸ ኸኣ ከመይ ዓይነት ሰብኣይ ምዃነይ ኣብ ውሽጢ እዘን 48 ሰዓታት ክትርኢ ኢኻ። ከመይ ማለት? ድሮ ረኺብካዮስ ብሓሳብካ ተስማዕሚዑ ማለት ድዩ? ኣይተሰማምዐን ኣሎ። ጽቡቕ ገይረ ፈልጥ እየ ክብለካ ጸኒሐ። ዕላማኻ ቀጽል። ምኽንያቱ ግርማይ ሓለዋ ይገብረልና ኣሎ ደቁ። ካበይ ኢኺ እዚ ሓበሬታ እዚ ተምጽዮ ዘለኺ? መን ኢኺ? ኣንታ ስምዓኒ፣ ሕጂ ተዘይቀዲምካዮ ፈጺምካ ኣብ ክትረኽበን ዘይትኽእል ቦታ ክሓብአን እዩ። እምበር ንዓኻስ። እምበር ንዓኻስ ማለት? ማማይ፣ እታ ኩሉ ግዜ ደዕልለኪ እያ። ዘኪርክያ ዶ? እስከ ዘክረኒ። እዚ ቃንዛይ ከኣ፣ ዋይ፣ ኩሉ እንዲ እንዳተሓዋወሰኒ ኣይፈለጥኩዋን። ሮማ ትበሃል ሰበይቲ ኩሉ ግዜ ቲፕ ከይገደፈትለይ ዘይትኸይድ፣ ደሓር ከኣ ምዕድ ተብለኒ ዝበልኩኺ ንሳ እኮ እያ። ወይለይ፣ ወይለይ፣ እንታይ ኮይነ ደኣ ኣሊከ ረሲዐያ ደኣ። እንተ ብርኽቲ ደሓን ዶ ኣለኺ? በጃኺ ንሕቖፋ ነዘን ደቀይ። ኣቲ ሰበይቲ፣ ቁሩብ እባ ደንግጽለይ። ኪዳ ኣቦኽን ሕቑፍ ኣብሎ በልየን። በጃኺ ሕቑፍ ኣቢለ ናፍቖተይ ከውጽእ። በጃኺ። እቲ እኳ ዓሚለይ መኪና ዝሓጽበለይ ዝበልኩኻ። ወይለይ፣ ዘኪረዮ ሕጂ። መቸም እዚ ቆልዓ ከይትባተኹ ኣቢኹም ኢኹም። ጥንቅቕ በል ሃየል ወደይ። እሺ፣ እሺ። ኢታይ ዓርከይ፣ ኣብዚ ዲኻ ኣለኻ? ኣነ ኸኣ ስራሕ ዘይኣተዎ እንታይ ኮይኑ ኢለካ ክድውለልካ ሓሲበ። ኦ፣ ሓቅኻ። ኣነ ኸኣ ተጸሊኣት ንውዒላ ሙሉእ መዓልትስ። ሕጂ ንእሽተይ ምስ ገደፈኒ እኮ እየ ምስ ገዛና ከዘይውዕል ኢለ መጺአ። ቧ፣ እንታይ ትብል ወደይ? ጽቡቕ ጌርካ። ደሓን ዲኻ እሞ ሕጂ? እወ፣ እወ። ሕጂ ደኣ ደሓን ድየ፣ ብኸምኡ እንድየ ንእሽተይ ምስ ገደፈንስ ምስ ገዛ ክውዕል ኢለ መጺአ። ደሓን ዲኻ ደኣኸ ኣብ ሰዓታት ስራሕ መጺኻ? ቧ፣ ኣታ ወላ ሓደ ሰብ ድበሃል የለን፣ ስራሕ በቃ ሰልችኒ። ደሓር ከኣ ንስኻ ደየለኻ ይመስለኒ ጸሚኒ። ኣነ ስለ ዘይወዓልኩ ዋላ ዳና። ንዓናይ እሞ ንዓ እቶ ተመሳሲሕና ገለ መለ ኣብኡ ኾንና ሽዑ ሻንሰት ዶጽ። ደሓን፣ ክስታይ፣ ንስኻ እቶ ተመሳሲሓ ገለ እሞ ማማ ገነት ሰላም በላ። ንሕና ተመሳሲሕና ገለ መጺና። ባ፣ ንዓ እንዶ ንዓ ጽናሓልካ እሱ፣ ዋ። ንዓ እሞ ንእቶ ገዛ ኣቲና ገነተይ ሓይማ ስለ ዘላ ክሪኣ እሞ፣ ሽዑ ወጺና ገለ ሻንሰት ኢና፣ ድዕለል ዕላል ኣለና። እሞ፣ ምዘን ቆልዑ ምዘን ምጭዋት ከምስሕን ኢለና ክትኩ? ደሓን ደሓር ኣይተርክበሉ እንዲኻ። ንዓና ኢና ጥራይ ነቶ ሕጂ። ቻንስ ክንያ። ኣቶ ንደሓን ዳሕራይ ክስወላ ጥራይ እቶ ንዓናይ ደሓር ከብላዕክን እያ ንባዕለይ። ንዓናይ ስለ ዕላል ዝህብና። ሮማየ፣ ሎሚ ሎምስ ግዜ ምሃብ ትኸልእኒ ኣለኺ። እዞም ስድራ ቢዚ ገብሩኺ ኣለዉ መስለኒ። እዋ። ደይ ሕጂ ነዛ ሕክምና ናይዛ ሰበይቲ ከሳልጥ ቁሩብ ቢዚ ኮይነ ኢልካስ ክትወቕሰኒ? ክወቕሰኪ መዓዝ ደለየ? የግዳስ ኣነ እኮ ኩሉ ብትገብርዮ ሰናይ ተግባራት ውሽጠይ ሕጉስ ምስ በለ እዩ። እዋ። እሞ እንታይ ደኣ ግዜ ከሊእክኒ ትብለኒ? ቁሩብ ነዛ ሰበይቲ ሕክምና ክሳዕ ትኣቱ ዓቕሊ ክትገብር ኣይትኽእልን? ካብ ቅንኢ ዝተበገሰ ክኸውን ይኽእል እዩ። ኣነ ግን ግርም ትብለንስ፣ እዚ ቆልዓ መኪና ጥራይ ስለ ዝሓጽበልኪ ዲኺ ማዕረ ክንድዚ ፍትው ተብልዮ? እንድዒ በይነይ። በቃ ብዘይ ምኽንያት እየ ዝፈትዎ። ከምዛ ውላደይ ኮይኑ ይስማዓኒ። በሊ ንዓና ከኣ በሊ ብኡ ቢልኪ ከይትርስዕና። ሓደ ሓደ ግዜ ኣደ ካብ ምሒር ፍትወት ውሉዳ ንሰብኣያ ትርስዕ እኮ እያ። ይኽደን፣ ይኽደን ብዩነይ። ወረ ሕጂሲ ነዘን ምጭዋት ኣሕዋቱ ምስ ተላለኽወን፣ በቃ ብፍትወተን ዕድ እየ ክብል ደልየ ዘለኹ። እሞ ከምኡ ክትኮኒ የብልክን። እዚ ቆልዓ እዚስ ጽባሕ ንግሆ ዝኾነ ነገር ምስ ኣጋጠሞኸ ኣነ ምስ መን ክተርፍ? ኣንታ ብዩነይ፣ እንታይ ዓይነት ዘረባ ደኣሉ እዚኸ? ከመይ ኢሉ ደኣ እዚ ሓሳብ እዚ መጺልካ? እዋ፣ ኣነስ እንድዒ የጋጥም ኢለ እየ። ማለት፣ ማዕረ ክንድኡ ልብኺ ከተጥፍኢ ደስ ኣይብለንን እዩ። ኣይኮነን ንወደይ ዝኾነ ነገር ከጋጥሞስ፣ ሓዘን ወላዲቱ ከይርኢ፣ ሕማቕ ከይስምዖ፣ ሰላም ገይሩ ስርሑ ክሰርሕ ኢለ ደይኮንኩን ስርሐይ ገዲፈ ነዛ ሕክምና ናይዛ ሰበይቲ ላዕልን ታሕትን ዝብል ዘለኹ። እሱስ እወ ሓቅኺ። ኣነ ኸ ደኣ እንታይ ዓይነት ሕቶ እየ ዝሓተኪ ዘለኹ? እወ እሞ፣ ነቲ ፍሉጥ ነገር እኮ ኢኻ ትሓተኒ ዘለኻ። በቃ፣ ስቕ ኢለ በቃ ከምዛ ካብ ከርሰይ ዝወጸ ውላደይ ኮይኑ እዩ ዝስምዓኒ እንዳበልኩኻ። ሮማየ፣ እሞ ከምኡ ክትኮኒ ኸኣ ኣይደልየክን እየ ይብለኪ ኣለኹ። ዋ፣ እዚ ቆልዓ እዚስ ጽባሕ ንግሆ ዘጋጥመና ነገር እኮ ኣይንፈልጥን ኢና። ኣብዛ ዓለም እዚኣ ኸኣ ሞት ኣሎ፣ ውይ። ሕማም ኣሎ። ዋ፣ ማዕረ ክንድኡ ክትኮኒ የብልክን። ኣንታ ቢነይ፣ ከመይ ኢሉ ደኣ እዚ ሓሳብ እዚ መጺልካ ወደይ? ኣሰንቢደኪ ዶ? ደሓን። ሕቶ ደኣ እዩ ዝኸ። ደሓን ሮማየ። ብኸመይ ከም ዘምጻእክዎ እዚ ሕቶ ቀስ ኢለ ክነግረኪ እየ። ንስኺ ጥራይ መላሲት ኩኒ። ሕማም ወይ ሞት ደኣ እሞ ኣይኮነን ዶ ንኖህ ወደይሲ? ንዝኾነ ጸላእየይ ከማን እንተዘጋጥሞስ ሕምም እምበር ይብል። ኦይ፣ ንኖህ ውላድኪ ደኣ እምበር ንጸላኢ ደኣ ሞት እኳ ክውሕዶ። ብዘይ ውላድ ንበይንና፣ ብዘይ ውላድ ንበይንና ነዛ ዓለም ንነብራ ከም ዘለና ርእዩ ፈጣሪ ንኖህ ወደይ ሰዲድልናስ ንዑ ኸኣ ርእየ ክስእኖ? ዋእ፣ ኣንታ ቢኒ፣ በቃ እዛ ዓለም ትርጉም ዘይብላ ባዶ ኮይና ትስምዓኒ እምበር። ሓቅኺ ኢኺ። ብምኽንያት እዩ ፈጣሪ ምስ ኖህ ኣላልዩኪ ዘሎ። እወ፣ ብምኽንያት እዩ። ኣገላጋሊ ጽምዋና፣ ሓጋዚና፣ ደባሲና። ዘይወለድና ኢልና ንኸይነስተማስል ኢሉ እኮ ብምኽንያት እዩ ሰዲድልና ፈጣሪ። ኣየወ ተትሪኦ። ማማ ሮማ ክብለኒ ከሎ እኮ ከመይ ሕጉስ ደይ ድብል። በቃ ዘይምውላደይሲ ይርስዖ በቃ። እዚ ቆልዓ ግን መን ድዩ ስሙ? ዋይ፣ ቢነይ ከኣ ክትርስዕ መዓት ኢኻ መቸም። ንኽወደይ? እ? ዋ፣ ቢነይ። እንታይ ደኣ፣ ደሓን ዲኻ? እንታይ ደኣ ሃንደበት ዝን ኢልካ? ኣስጊለ ዶ? ሓቅኺ። እዚ ክትብልዮ ዝጸናሕኪ ካባይ ካብ በየነ ዘይምዃኑ እሱ እዩ ዘተሓሳስበኒ። ግን ደሓን እንታይ ይገበር? ፍቓድ ፈጣሪ ካብ ኮነ ኣሜን ኢለ ተቐቢለ እየ ሮማየ። እንቋዕ ከኣ ምስዞም ብሩኻት ስድራ ተላለኹ። ግደፍ ባቢነይ ግደፍ። ግደፍ ካብዚ ዝኸፍእ ከይመጸና። ኣብዚ ሰብ ንረብሑ ኢሉ ጥራይ ዝቐርበካ እዋን፣ ሓደ ርሂጸ በላዕ፣ ቅኑዕ ፈጣሪ ባዕሉ ልኢኽልና እንከሎስ፣ መሊስና ከነማርር? በል ክትፈልጥ፣ እዞም ስድራ እዚኦም ንዓና ጽምዋና ርእዩ ኣምላኽ ባዕሉ እዩ ሰዲድልና ዘሎ። እሱስ ሓቅኺ። ዘይቲ ናይ ሰብ ነገር ከይተርፈ እምበር እንታይ ከ ክንገብር? በሊ ቁሩብ ንፋስ ክወስድ ኣብታ ደገ። ይቕሬታ ግበረለይ ዳኒ፣ እርብሸኪ ከም ዘለኹ ርድኣኒ። እቶም ዘይደልዮም ስምዒታተይ ናባኻ ዘብል ንክተላዕለለይ ኢልካ ዲኻ ትጽውዐኒ ዘለኻ? ኖ፣ ከምኡ ማለተይ ኣይኮነን። ኣነ እውን ክቐብጸኪ ከም ዘለኒ ንውሽጠይ ኣሚነ እጋደል እየ ዘለኹ። ዋእ፣ እሞ እንታይ ደኣ? ኣጅክነለይን ኢልካ ዲኻ? ውሽጠይ ዘይቕበሎም ቃላት እንዳበልካ ከም ዝመጽእ ትገብረኒ ዘለኻ? ብቐደሙ ምስ ድሌታተይ እንዳተቓለስኩ ፍቕርኺ ተሓሲመ ክነብር ወሲነ እየ ነይረ። ግን በቃ ሓደ ዘይሓሰብኮ ነገር ተኸሲቱ ኣሎ። ዋ ኖ፣ ዝተኸሰተ ይከሰት። ኩሉ ነገር ዝመጸና ነገር ተጻዊርና ክንጓዓዝ ምሽ ተሰማሚዕና ነይርና። እንታይ ኾንካ ሕጂ? ወላ ተጸሚመ ክብድሆ ልዕሊ ዓቕመይ እንዲ ኮይኑኒ። እምበር ምፍታን ደኣ ክብድሆ ይፍትን ነይረ እኮ። ግን ንማማ ዳናይት ምስ ካልእ ሰብ ትምርዖ ኣላ ኢለ ክነግራ ልዕሊ ዓቕመይ ስለ ዝኾነኒ እዩ። ይርድኣኒ እዩ። እታ ውሽጠይ ክቕበላ ዘይከኣለ ነገር ክሳብ ሕጂ ንሳ እያ። ግን በቃ ወላ ሓንቲ ዝግበር ነገር የለን። ዝግበር ስለ ዘሎ እየ ቆጺረኪ። ካብ ብልብኺ እንድሕር ገነተይ ተሕዝነኪ ኮይና በጃኺ ሓንቲ ነገር ክትገብርለይ ክልምነኪ። እንታይ እሞ እንታነ? እንታይ? እምበር ኣነ እኮ ካባኻ ለመና ኣይመድለየንን ነይሩ። ማማ ክሳብ ሕጂ እንታይ ጌርካ እናበለት ዘለኽዎ ከም ዘይጸሮ ትገብረኒ ኣላ። ስለዚ ኣነ ማማ ዝሕክሙለይ ሰባት ረኺበ ኣለኹ። ማማ ክሳብ ትሓውየለይ ድማ ክትዋስእለይ እየ። ብቐዳምነት ማማ ገንዘብ መሐከሚ ምርካባ ደስ ኢሉኒ እዩ። ግን እንታይ ክዋስኣልካ ኣነ? ማማ ሓሚማ ከላ ዳናይት ምስ ካልእ ሰብ ወሲና ኣላ እንተ ኢለያ ክትሞተኒ ትኽእል እያ። ስለዚ በጃኺ ከም ፍቑራት ኮይንና ክንቅጽል፣ ከምኡ ኮንኪ ክትዋስእለይ እየ። ኣንታ ኖ፣ እዛ ንዓኻ ክረኽበካ እኳ ብኽንደይ መከራ እናወጻኹስ፣ እዚ ኩሉ ከመይ ገይሩ ክኸውን? እንድዒ በቃ፣ ዝገበርኪ ጌርኪ እዚኣ ግበርለይ። ንቁሩብ ግዜ ገዛና ተስፋ ክትኮነኒ በጃኺ ተመላለሲ። ማማ ብዙሕ ወሲኽኒ ኣበይ ኮን ኣላ ኣበይ ኣቢላ ኢለ ክሓስብ ብኣኺ ካብ ረሳዕኽዮ ኢድኪ ርኸቢ ፍቕረይ እዚኣ ፍርዲ። ዳኒ፣ እዚኣ ክትገብርለይ ኣይትኽእልን ኢኻ? ሕራይ በቃ ኖኸይ፣ እዚ ንገነት ሕማማ ዘቕልለላ እንተኾይኑ ሕራይ። የቐንየለይ ዳኒ፣ ብጣዕሚ እየ ዘመስግነኪ። ምስጋና የድልየንን እዩ ካባኻ። ግዜ ፈላልዩና እምበር ካልእ እኮ ኢና ነይርና ኣነ ንስኻ። ብዙሕ ወርሒ ፍቕረይ ኪዳን ንኣስረሉ ወጋሕን ከይበለ ዓይንኺ ኮብሊሉ መቓልሒ ፍቕርና ጦብላሕታ ካብ ማዕዶ ዝሕው ዝብል ስቓይ ዝሓለ ዝጋረዶ ማማ ብዙሕ ወሲኽኒ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፊሕ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኾነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ። ደውሉልና፣ ተወከሱና። ኮንከርድ ኣፓርትመንት። በቃ፣ ከምዚ ክብለካ ዝጸናሕኩ እዩ ኣጋጢሙ። ማዕረ ክንደይ የሕርርካኒ ይርደኣካ ኣሎ? ዋ። ኣይሰለጠንን ኢልካስ ኣብ ቅድሚ ዓይነይ ትግተረለይ። ንህይወትካ ከይትሓስብ እንዳ። ክብደቱ ናይዚ ነገር ይርደኣካ ኣሎ? ጌች፣ ኣነ እቲ ክገብሮ ዝግብኣኒ ብዓቕመይ ይገብር ኣለኹ። ደሓር ከኣ ዘይፈተንኩ ኣይኮንኩን። ክትፍትን ኣይኮንኩን ሰይደካ። ምፍታንን እቲ ጉዳይ ብጽፈት ምውዳእን በበይኑ እዩ። ክትፍትን እየ ሰይደካ። ነዴን እሚነ ከይደ ተዓዊተ እየ ነይረ። ግን እንድዒ በቃ ኣይተዓወት ክብለኒ ኢድ ከፈንጂ ሒዝኒ። ዋታ ቆልዓ፣ እሱ ኣብ ዝመጸሉ ሰዓት፣ ሰዓት ከየጽናዕኻ፣ ኩነታት ከየጽናዕኻ እንተጌርካዮ ደኣ፣ ዮኤል መጺኻ ቆልዑት ሒዝካ ስጋዕ ትኸይድስ ኮፍ ኢሉ ክጽበየካ ዲኻ ትሓስብ ዘለኻ? ኣብ ሰዓታት ስራሕና ካብ ስራሕ ኣብኪረ እየ ንኸምኡ ገይረ። ግን እንድዒ በቃ ነብሱ ዳ ነጊርዎ ኸውን እምበር ከመይ ገይረ ሃንደበት? እንታይ ማለት እዩ ነብሱ ነጊርዎ? እንታይ ነብሱ ነጊርዎ? መልኣኽ እቲ ቆልዓ ወይ ጠንቋሊ? እሱ መልኣኽ ተዘይኮነ ኸኣ መልኣኽ ትሕልዎ ኸውን። ኣታ እንታይ ኢኻ ትሕቲ መልሓስካ ትዛረብ ዘላ? ዋ። ብህይወትካን ብህይወት ሓፍትኻን ኢኻ ትቕልድ ዘለኻ። ዮኤል። ኖ፣ ኖ፣ ኣነ ዝብል ዘለኹስ ዕድል ኣይገበርናን እምበር ከይደ ተዓዊተ እየ ነይረ። ዕድል፣ ኣጋጣሚ ዝበሃሉ ቃላት ካልኣይ ግዜ ካባኻ ክሰምዖም ኣይደልን እየ። ይነግረካ ኣለኹ። ደጋጊመ ይነግረካ ኣለኹ። ብህይወትካን ብህይወት ሓፍትኻን ትጣላዕ ትጻወት ኣለኻ። እዚ ጉዳይ እዚ ናይ ሞት ጉዳይ እዩ። ስምዐኒ፣ እዛ ነገር እዚኣ ክትፍጽማ ጥራሕ እዩ ዘለካ። ንስኻን ሓፍትኻን ሰላም ትነብሩ፣ ትረብሕ ኢኻ። በቃ ደሓን ሕጂ እውን ኣይቀስልኒ። ብዓቕመይ ዝከኣለኒ ፈተነ ክገብር። ምፍታን ኣይኮነን፣ ግድን ኢኻ ክትፍጽሞ ዘለካ እዚ ጉዳይ እዚ። ስምዐኒ፣ ሰዓት ክንደይ ኢኹም ትፍደሱ ካብ ስራሕ? ሰዓት 6። ሕጂ ሰዓት ክንደይ ኣሎ? ሰዓት 1። ስጋዕ ሰዓት 5 ግድን ኣብ ኢድካ ሒዝካ እዘን ቆልዑት ክትድውለለይ ክትክእል ኣለካ። ጌች፣ በጃኻ ነዚ ጉዳይ ብጥንቃቐ ክገብሮ ናባይ ግደፎ። ደሓር ከኣ ዘየለ ጥርጣረ ኣብ ልዕለይ ከየሕድራ። ዋታ ቆልዓ ብህይወትካ ሕሰብ፣ ብህይወት ሓፍትኻ ሕሰብ። ይነግረካ ኣለኹ፣ ይነግረካ ኣለኹ፣ ሞት እየ ዝብለካ ዘለኹ። ንዓኻን ንሓፍትኻን ሞት እዩ ዝጽበየኩም ዘሎ። ግድን ስጋዕ ሰዓት 5 ሒዝካ እተን ቆልዑት እንተዘይደዊልካለይ፣ ሰዓት 5 መጀመርያ ሬሳ ናይ ሓፍትኻ ትረክብ ኣለኻ። ይነግረካ ኣለኹ። ጸወታ ኣይኮነን። ኣይትሓፍርን? ኣይሰለጠንን ኢልካ ኣብ ቅድሚ ዓይነይ ክትግተር? ስጋዕ ሰዓት 5። ጌች፣ እዚ ናይ ሰዓት ገደብ ገለ ዘይብሉ። ነጊረካ ኣለኹ። ስጋዕ ሰዓት 5 ደውለለይ። እንታይ ኣብ ሊብያ ዘለና ዋላ ኣብ ሲናይ መስልዎ? እዚ ህይወት ሰመረ ዋላ ኣብ ምንታይ ኣትያ? ኣንታ በየነይ፣ እንታይ እዮም እዞም ስምዒትካ? መትሓዚ ዝበሃል እኮ ስኢነ ኣሎ። ሮማ፣ እንታይ ስለ ዝኾንኪ ኢኺ ከምዚ ኢልኪ ትዛረብኒ ዘለኺ? እንታይ ኢኸ ተቐያይርኪ? 10 ግዜ ነዛ ዘረባ እዚኣ ትደጋግምያ። መንፈስካ፣ መንፈስካ እዩ በየነ ዝቀያየረኒ ዘሎ። ፈጺምካ ከም ቀደምካ የለኻን። መንፈሰይ እሞ እንታይ እዩ ዝኾን ዘሎ? እዋ፣ ንዓይ ዘይተረድአኒ ኸ ከመይ ቢሉ እዩ ንዓኺ ዝረኣየኪ ዘሎ? በየነ፣ ጽቡቕ ገይረ እየ ዘስተውዕለልካ ዘለኹ። ርቡሽ ኢኻ ዳድለኻ። ፈጺምካ ቁሱን ዘለኻ ኣይትመስልን ኢኻ። ወረ ሕጂ ሕጅስ ኣክንዲ ትዕረስ መመሊስካ እኳ ኢኻ ትውስኸሉ ኣለኻ። ሮማይ፣ ደሓን ከምኡ ይትኹኒ። ምናልባት ከኣ ኣብዚ ሕጂ ሰዓት ስቕ ኢለ ክሓስቦ ከለኹ፣ እቲ ናይ ውላድ ህርፋን እዩ ከም ዝገብረኒ ዘሎ። ኣይተስተብህልለይ ንዓይ። እወ፣ ክትከውን ትኽእል ኢኻ እኮ። ግን በቃ ንገብሮ ነገር የብልናን፣ ኣማራጺ የብልናን። ነዚ ወሪድና ዘሎ ጸጋና በቃ ኣሜን ኢልና ተቐቢልና ከመይ ጌርና ህይወትና ንመርሕ ጥራይ ክትሓስብ ኣለካ። ከመይ ጌርና ነዞም ስድራ ኣብዚ ምሳና ይቕመጡ? ከመይ ጌርና ነዚ ኩሉ ዓመታት ዝሰኣንናዮ ጨና ቆልዓን ጨና ስድራ ቤትን ንረኽቦ ጥራይ ሕሰብ። ሓቅኺ ኣለኺ። በሊ ደሓን። ንብድሕሪ ሕጂ ከምዚኢታት ኣርእስቲ ልዒለ ከይጨንቐኪ ቃል ይእትመኒ። ከምኡ በል። ሕጂ ጽቡቕ ዘረባ ተዛረብ። ሓሰብክዮ ኸ ትሮማይ? ኩሉ እኮ ናይ ፈጣሪ ነገር እዩ። ፈጣሪ ኸኣ ባዕሉ መንገዲ ከፊትልና ኣሎ። እዞም ብሩኻት ስድራ ምሳና ማሚቖም ተነበሩ፣ እንታይ ዶ ክጎድለና እዩ? ወላ ሓንቲ። እንታይ ኣለና እዩ ማዕረ ክንድኡ ደጨንቕ? ተጨኒቕና ኸ ኣብ ርእሲ ቁመትና ቁመት ንውስኸሉ ኣሎ ድዩ? ጽቡቕ፣ ጽቡቕ ዘረባ ተዛሪብካ ሕጂ። ከምኡ በል። ድሓር ከኣ ኣይኣብዩናን እዩ። ካብታ ጸባብ ገዛ ወጺኦም ኣብዛ ሃገር ገር ዝብል ገዛ ምሳና ክነብሩ ክንዛረቦም ኢና። እታ ሰበይቲ ሓውያ እሞ ንገዛኣ ትመለስ፣ ሽዑ ናብዚ ምሳና ብሓንሳብ ክንነብር ክዛረቦም። ጽቡቕ ደሓን። እቶም ኣቆልዑት ጥራይ በይኖም ተወሲድናዮም እኳ ምናልባት ባህ ከይብሎም ይኽእል እዩ። እታ ሰበይቲ እሞ ፈጣሪ ምሕረቱ የውርደላ። ብድሕሪኡ ኮፍ ኢልና ኸኣ ንዘራረብ። ምሳና ይማሙቑ። እዋ፣ ጽቡቕ ኣለኻ እኮ። ድሓርካስ እዚ ኩሉ ትካላትና ደይ ዘመሓድሮ ስኢኑ ዶ ኣሎ? እንታይ ዶ ክኾነና እዩ? ንወደይ ከኣ በሊሕን መስተውዓልን እንድዩ፣ ባዕሉ የመሓድረልና። ንሕና ኸኣ ምስዘን ምጭዋት ቆልዑ ወኻዕካዕ እንዳበልና ቡናና ነጻርር። ኣየወ፣ ሕጂ ኮይኑ እኮ ተራእየኒ። እዚ ሃገር ገር ዝብል ገዛ ኣፍ ኣውፂኡ ብፅምዋ ክበልዐና ደልዩ ደሎስ ብወኻዕካዕ ይደምቕ ይኸውን እምበር። ሃየ ጥራይ ንበገስ፣ ፅቡቕ ኢኻ ሓሲብኪ ዘለኺ። ናበይ? እዋ፣ ንዕባ ናብዞም ቆልዑት ንኺድ። እስኺ ጥራይ ዲኺ ደኣ ከተስተማቕርዮም? ሕጂስ ከኣ እባ ኣነ ክላለዮም፣ ጽቡቕ ገይረ ኣብ ሓጎስኩም ክሳተፍ። ጽቡቕ፣ ከምዚኣ ተኢልካኒ ደኣ ግዜ እኮ ይወስድ። ንዕናይ፣ ንዕናይ ሮሚ። ናይ ምሸት እንድየ ክኸይድ ሓሲበ ነይረ። ሕጂ ግን ሓሳብካ ከይቀየርካ ከለኻ። ንዕናይ፣ ጥራይ እቲ ቆልዓ ስራሕ ከይህሉ እሞ ኣቐዲምኪ ደውልሉ። ደሓን፣ ጸገም የለን። ተጸናሓና ጽቡቕ። ተደይ ጸኒሕና ኸኣ፣ ደይ ምስተን ቆልዑ ከነዕልል ንጸንሕ፣ ምምጽኡ ይተርፎን እዩ። ጽቡቕ፣ ጽቡቕ ሮማይ። ኪዲ ሃየ በሊ ክዳን ቀይሪ። በቃ ሕራይ፣ ክዳን ይቀይር። እምበኣር፣ ሰምሃር ሰይቲ እሙን ዓርከይ ኢኺ ብቴሌፎን ክትብጽብጽኒ ቀንያ። እወ ኣነ። መንነተይ ከይነገርኩኻ፣ ብኣካል ከይረኸብኩኻ ዝስቆረካ ዓይነት ሰብ ስለ ዘይኮንካ እየ መጽየ ዘለኹ። እሞ እንታይ ኣሚኑ ደኣ እዚ ኻሕዳም ንዓኽን ንሰበይቱ ናባይ ልኢኽኪ? ዶስ ዓጀብቲ ገይሩ እዩ ሰይድኪ? እንታይ ኢኻ ክትብል ደሊኻ? ግርማይ ዝለኣኸኒ ድዩ መሲልካ? ኣጆኻ፣ ግርማይ ኣይኮነን ልኢኽኒ። ኣነ ባዕለይ ብጉዳየይ እየ መጺኤካ። ኣቲ ቁሩብ እባ ሕፈሩ። ኣይትሓፍሩን ዶ? ዝዘመትኩምኒ ሚልዮናተይ ለኪምኩም ክጠፍእ እናተመነኹ ሕር ኢለ እየ ዝነብር ዘለኹ። ጌች፣ ግርማይ ንዓኻ እዚ ዝኣክል ጥልመት ኣብ ርእስኻ ፈጺሙ ኣሕሊፍካ ኣይትህበንን ኢኻ ኢለ ስለ ዝኣመንኩ እየ መጺኤካ። ናይ ብሓቂ ዲኺ ኣሽካዕላልኪ ከምዚ ጌርኪ ክትቅጽልዮ ትሓስቢ ዘለኺ? ዋእ፣ እዛ ነገር እዚኣ ክሓስባ ኣይክእልን እዩ፣ ክግምታ ኣይክእልን ኢልኪ ድዩ ሓሳብኩም? ኣነ እዚ እንድሕር ክጥርጥር ዘይክእል ኮይነ እሞ ደንቆሮ እየ ማለት እዩ። ኣፋ! ጌች፣ ክኣምነኪ ብኣካል ርኸብኒ ኢልካኒ። ዘለኒ ትብዓት ኣኻኺበ ከኣ መጺኤካ ኣለኹ። ናይ ብልብኻ ዲኻ ክሳብ ሕጂ ዘይኣመንካኒ? ከመይ ገይረ ክኣምነኪ? ክኣምነኪ እሞ ከይትሓስብዮ። ካብ መጀመርትኡ እውን ልእኽቲ ግርማይ ምዃንኪ እየ ጠርጢረ ነይረ። እ? ልእኽቲ ግርማይ? እዋ። ኣታ ቁሩብ እባ ሕሰብ፣ ከመይ ገይሩ እዩ እሞ ግርማይ ነዘን ቆልዑ ተቐላጢፍኩም ውሰድወን ክብለኩም? እሞ ኸኣ ብኣይ መንገዲ። ነዚ ምሕሳብ ዝስእን ይመስለኪ? እዚ እኮ ፍሉጥ እኮ እዩ። ጌቸ እንታይ ይሓስብ ኣሎ ተባሂሉ እኮ እዩ ሕጂ እዚ ነገር እዚ ክግምቶ ኣይክእልን እዩ ተባሂሉ እኮ እዩ። ሓሳበይ ንምፍላጥ እኮ እዩ ሰይድኪ ዘሎ። ጌች በጃኻ ኢለካ እመነኒ። እዚ ዝበካ ዘለኹ ሓበሬታ እስኻ ምስ ተዓወትካሉ ኣነ ዝረብሓሉ ነገር ስለ ዘለኒ እዩ። ስምዕኒ ሰማር፣ እዚ ሓሳብ እዚ ናይ ገዛእ ርእስኺ ናይ ባዕልኺ ጥራሕ እንተ ደኣ ኮይኑ፣ ርግጸኛ እየ ብዘይ ናይ ግርማይ ደገፍ ንዓይ ክትረኽብኒ ኣይትኽእልን ኢኺ። እንታይ ኢኻ ክትብል ደሊኻ? ሰማር፣ ቁሩብ ኣይትፈርሕን ዲኺ? መፍደይ ሕነ ከይገብረኪ ኣይትፈርሕን? ሰይቲ ግርማይ እኮ ኢኺ። መፍደይ ሕነኻ እሞ ክትገብረኒ ኣይትኽእልን ኢኻ። ኣብቲ መጀመርታ ልክዕ እዩ። መንነተይ ሓቢአ ክቐርበካ ፈቲነ። ንስኻ ግን ከይረኸብክኒ ኣይኣምነክን እየ ስለ ዝበልካኒ ብኣካል ረኺበካ። ምኽንያቱ እቲ ጉዳይ ክተቀላጥፎ ስለ ዘለካ። ሰማር፣ ንግርማይ ከጉሂ፣ ኣብ ልዕሊ ግርማይ ሕነይ ክፈዲ፣ ንዓኺ ከም ዘይብድለኪ፣ ኣባኺ ዝኾነ ነገር ከም ዘይፍጽም ብምንታይ ኣረጋጊጽኪ ማለት እዩ? እስኻ ሓሳብካ ንብረትካ ክትመልስ እዩ። እምበር ሕነ ተዝኸውን፣ ሕነኻ ኣብ ልዕሊ ግርማይ ምፈደኻ ነይርካ። ርግጸኛ እየ፣ ንቻኩር ክትሕዞ ዘይከበደካ፣ ንግርማይ ሒዝካ ክተቃብጾ ዝጽግመካ ኣይመስለንን። ሓር ከኣስ፣ ንግርማይ ክትረኽቦ እንዳኸኣልካ እንታይ ኮይነ ኢልካ ኢኻ ሞሰይቲ ግርማይ ዝቐተልካ? ብዕላማ ኢኺ ምስ ሓለውትኺ መጺኺ ትኾኒ እምበር፣ ንዓይ እቲ ዝቐለለ መንገዲ እዚ ምኾነለይ ነይሩ። ንዓኺ ሒዘ ወይ ገንዘበይ ምለሰለይ ወይ ሰበይትኻ ክቐትላ እየ ምበልክዎ ነይረ። ንመን ኣታ? ንግርማይ? እዚ ዝኣክል ንብረት ናይ ብልብኻ ዲኻ ንዓይ ሒዝካኒ ክመልሰልካ? ጌች፣ ክመልሰልካ ስለ ዘይክእል እኮ እየ መጺኤካ። ከመይ ማለት? ሰበይቱ ዘይኮንክን? ኣሚኑ ኣይኮንክን ዲኺ? ተፋቲሕኩም ዲኹም? ግርማይ ገንዘብ እዩ ንጉሱ። ንዓይ ብኻልእ ሰበይቲ ክቕይረኒ ዝኽእልሲ ገንዘብ ከፊሉ ዝመልሰኒ መስለካ? ኦኬ፣ እስኪ ብቕንዕና እንተኾንኪ ክሓተኪ ሰማር። ኣብዚ ነገር እዚ ንዓይ ሓሊኺ እንተ ደኣ መጺኺ ኾንኪ፣ እስኺ ኸ እንታይ ረብሓ ስለ ዘለኪ ኢኺ ደቂ ሰብኣይኪ ኣነ ክሕዘን የሕሊፍኪ ክትህብየን ትሓስቢ ዘለኺ? ጽቡቕ። ካብ መጀመርታ እውን እኮ ከምዚ ኢልካ እዩ ዝሕተት ነይሩ። ግርማይ ነተን ቆልዑ ንገዛይ ከምጽአን፣ ኣነ ኸኣ ከም ኣላይተን ኮይነ ምሳይ ክቕመጣ እዩ ናይ ወትሩ ሓሳቡ። ኦኬ። እንታይ እሞ? እዚ ምስጢር ዝነግረካ ዘለኹ፣ ምስጢረይ ክትዕቀበለይ ትኽእል ኢኻ ኢለ ስለ ዝሓሰብኩ እየ። ጸገም የለን። በዚ ትጠራጠር። ነቲ ዘማተይ ድማ ንዓኺ ኣሕሊፈ ክህበኪ ይኽእል። ጽቡቕ ጌች። ኣነ ወደይ ሓንቂቑ ክዓብየለይ፣ ካልእ ተቓጻጺ ከኣ ከምጸሉ ይደልኒ። በቃ ብናጽነት ክዓብየለይ እየ ዝደሊ። እዘን ቆልዑ ንገዛይ ዝመጻላ መዓልቲ ግን ኣይኮነን ዶ ኣነን ወደይን ዝውረስ ክንረክብ፣ ክብርና እውን ንረኽቦ ኣይመስለንን። ተረዲእኻኒ? ኣነ ኸኣ እዚ ንኸይመጽእ እዘን ቆልዑ ክጠፍኣ ኣለወን ዝብል ዘለኹ። ግን ሰምሃር፣ ብዛዕባ ገንዘብ፣ ብዛዕባ ሃፍቲ ጥራሕ ትሓስቢ እንተ ደኣ ሃሊኺ፣ ኣነ እዘን ቆልዑ ተሒዘየን ዝውረስ ሃፍቲ ዘትርፈሉ ኮይኑ ይስምዐኪ ንግርማይ? ስኽፍ ኣይበልካ። እዚ ብዚ ዘሎ ተወሰድካዮ፣ እቲ ብኤርትራ ዘሎ ገዛውቲ ኣኽለኒ ንዓይ። ሕጂ ክኣምነኪ ዝቐረብኩ ኮይኑ ይስምዓኒ ኣሎ። ፕሊስ ጌች፣ ኣነ ዝብለካ ዘለኹ ሓበሬታታት ሰሚዕኻ ተቐላጠፍ። ምኽንያቱ እዘን ቆልዑ ኣብ ኢድ ግርማይ ተኣትየን፣ በቃ ኩሉ ዝሓሰብናዮ ነገር ፈሽሉና ኣሎ። ግን ሓደ ነገር ክርደእኪ ዘለዎ ሰምሃር፣ እቲ ዕላማይ ነተን ቆልዑት ሒዘ ንብረተይን ገንዘበይን ምለሰለይ እየ ክብሎ። ተሰማሚዑ ንብረተይ ገንዘበይ እንተ ደኣ መሊስለይ፣ እተን ቆልዑ ናብ ኢዱ ከም ዝኣትዋ ፍሉጥ እዩ። እዚ ነገር እዚ ከ ሓሲብክሉ ዲኺ? ንብረትኩም እንተዘይመሊስልኩም ከ እንታይ እዮም ትገብሩ? ሽዑ ንሪኦ። ናተይ ነገር እውን ሽዑ ንሪኦ። ተዘይጸሊእኺ፣ ኣብዚ ሰሙን እዚ ክንገይሽ ሓሲበ ነይረ። ደስ ይብለኒ። ናበይ ኢና? ናብ ማማ። ኣይነገርኩኽን እምበር፣ ማዘር ኣብ ክፍለ ሃገር እያ ትቕመጥ። ናብ ከተማ እትው ኢልናያ ድማ ኣብያትና እያ። እንታይ ሳርበልኻ? ክሳብ ሕጂ ኣብኡ እያ ዘላ? ኦ፣ ለሚንናያ ኢና። ንሳ ድማ ምስቲ ቦታ ፍሉይ ፍቕሪ እዩ ዘለዋ። ንዓኺ ድማ ምስኣ ከላለየኪ ኣብኡ ከለና እውን ወቐና ንምለስ። ጽቡቕ ሓቅኻ። ታንክስ ፍቕረይ። ናብቲ ቦታ እሱ ምስ ከድና ድማ ርግጸኛ እየ ክትፈትውዮ ኢኺ። እወ ሓቅኻ። ጽቡቕ እንዶም ካብቲ ናይ ከተማ ጫውጫው ከማን ነዕርፍ። ኬቨነይ፣ ሓንሳብ ልበይ ሂበካ እየ። ምንም ነገር ክሓብአካ ኣይደልን። ብጣዕሚ ደስ ኢሉ ዳናይተይ። ኣነ እውን ልበይ ሂበኪ እየ። ኬቨነይ፣ ኣነ ምንም ነገር ክሓብአካ ኣይደልን። እና ዝኾነ ነገር ክተፍቅደለይ ደልየ ነይረ። ኦኬ፣ ጸገም የለን። እንታይ ድዩ ንሱ? ንኖህ ኣዲኡ ሓሚማ እንድያ ዘላ። ቅድሚ ሕጂ ኣነ እየ ቡን ዘፍልሐላ፣ ምሳሕ ዝሰርሐላ ነይረ። እና ክሳብ ቁሩብ ትሓውስ ከይደ ክሓግዝኩ። ዳናይ፣ ትዛረብዮ ዘለኺ ነገር ይርደኣኪ ኣሎ። ምስ ዘፍቅረኪ ነበረ ቆልዓስ ምስኡ ክውዕል ኢኺ ትብልኒ ዘለኺ? ኖ፣ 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 ኖ። ከምኡ ማለት ኣይኮንኩን። ዋላ ተደሊኻ ንሱ ኣብ ስራሕ ዝኾነሉ ኣነ ክኸይድ። እዚ ሓሳብ እኳ ፍጹም ኣይፈተኽዋን እንዴ፣ ግን ጸገም ዝበሃል የብሉን፣ ከም ፍቓድኪ። የቐንየለይ ኬቨነይ። ጸገም የለን ዳናይተይ። ኬቨነይ፣ ኣይትጠራጠር። ወሲነ ልበይ ሂበካ እየ። ሕራይ ዳናይተይ፣ ጸገም ዝበሃል የብሉን። ሰሚዕኹም ዶ? ህያብ ፕሮዳክሽን ኣብ ዙሪክ መጺልኩም ከም ዘሎ። ህያብ ፕሮዳክሽን ሻምፖ ንዝደረቐ ጸጉሪ ርእስና ካብ ፎሮፎር ዘገላግል፣ ኮንዲሽነር ንጸጉርና ዘለስልስን ጽባቐ ዝህብ፣ ህያብ ኦይል ንዝረገፈን ንዝተቖራረጸን ንዝበርሑን ንዝሰሓወ ጸጉርና ናብ ንቡር ዝመልስ ውጽኢት ሮዝማሪን፣ ኦሊቫ ኦይል ኤክስትራ ቨርጅን፣ ካብ ኬሚካል ነጻ ዝኾነ ካብ 6 ወርሒ ንላዕሊ ህጻናት ዝጥቀምሉ ጾታ ዘይፈሊ ህያብ ፕሮዳክሽን። ህያብ ፕሮዳክሽን ከሎ ዝረግፍን ዝቆራረጽን ኮቶ ኣይክህሉን እዩ። ህያብ ፕሮዳክሽን። ንዝያዳ ሓበሬታ ኣብ ታሕቲ ገዲፍናልኩም ዘለና ኣድራሻን ዌብሳይትን ተወከሱና። ህያብ ፕሮዳክሽን። ከመይ ጸኒሕካ ጌች? ጽቡቕ ሰማን፣ ከመይ ጸኒሕካ? ጽቡቕ። እንታይ ኣሎ ሓድሽ? እንታይ ጌርካ? ሕጂ ክድውለለይ ይጽበዮ ኣለኹ እቲ ዝለኣኽዎ ቆልዓ። ኦኬ ሕራይ። ኣምጽኤየን ክብለካ ዲኻ ትጽበዮ ዘለኻስ ወላስ እንታይ? ኖ ኖ፣ ይኸይድ ኣለኹ ናብቲ ገዝአን ክብለኒ እምበር ይጽበ ኣለኹ። ብድሕሪኡ ኸኣ ኣብ ኢደይ እትየን ኣለኹ ክብለኒ ተስፋ ይገብር። በል ጌች፣ በጃኻ ተቐላጠፍ። ግርማይ ናብቲ ገዛ ይመላለስ እዩ ዘሎ። ስለ ዝጠርጠረኩም ይመላለስ ኣሎ። እንታይ ትዛረቢ ኣለኺ? እወ፣ ሕጂ ከማን ካብ ገዛ ደሃየን ክገብር ኢሉ ሕጂ ሕጂ እዩ ወጺኡ። እሞ ስለዚስ ግርማይ ናብቲ ገዛ ከይበጽሐ እዚ ቆልዓ ክቕድሞ ኣለዎ ማለት እዩ። እወ፣ ደጋጊሙ መጠንቀቕታ ተሂብወን፣ ዋላ ነዚ ትብሎ ዘለኻ ቆልዓ ክጥርጥርኦ ክእላ እየን። ኦኬ፣ ኦኬ። ኦኬ፣ ጽቡቕ። ናብኡ ደዊለ ክምለሰኪ። ሄሎ ጌች፣ ከመይ ጸኒሕካ? ጽቡቕ። እንታይ ትገብር ኣለኻ? ተበጊስካ ናብቲ ገዛ? እወ፣ ተበጊሰ ሕጂ ናብኡ ይኸይድ ኣለኹ። በል፣ ብጣዕሚ ምቅልጣፍ ከድልየካ እዩ። ምኽንያቱ ግርማይ ናብቲ ገዛ ተበጊሱ ኣሎ። ዋእ፣ እንታይ ትዛረብ ኣለኻ? እሞ እንታይ ክቐድመኒ ይኽእል ድዩ? እንዲ ሕጂ እዩ ተበጊሱ ዘሎ። ኣብቲ ከባቢ እንተ ደኣ ሃሊኻ ክትቅድሞ ትኽእል ኢኻ። ቀልጥፍ። ኦኬ፣ በቃ በል እሞ ክጓየ። ኖ ስራሕ ስለ ዘሎ ሕጂ ግድን በቃ ክኸይድ ኣለኒ። ናብኡ እየ ተበጊሰ ዘለኹ። ዝኾነ ዕንቅፋት ኣይገጥመንን እባ ክኸውን ሎሚ። በቃ፣ በቃ፣ ተቐላጠፍ፣ ተቐላጠፍ። ግርማይ ከይቀደመካ ቀድሞ። እሺ፣ እሺ ጌች፣ በቃ ሓራይ ክድውለልካ እየ። ካብቲ ገዛ ምስ ወጻኹ ግድን ክድውለልካ እየ። ቀልጥፍ፣ ቀልጥፍ። እሺ። ዘይትሰርሕ ዘላ እታ ቴሌፎን? ገዳም፣ ገዳም ኣልዕላ። ኣነ ብገዛ ውሉደይሲ። ጉዕዞ ኮይኑ እሾኽ ብእሾኽ ብዘይመርከቲ፣ ጥልመት ምክሕሓድ ኮይኑ መናወፂ። ሰብ እውን እቲ ክቡር ኮይኑ መላገፂ። ዓለም ጠምትና እሞ ሰብ ክባ ምረፂ። ውረድ ደይብ እምባ ሩባ ሕልሚ ምንባረይ ንክረኽባ። እንክቃለስ ኣብ ጸላም ብሃሰስ ዝደኸመት ነብሰይ ንኽትድበስ። ፍቕሪ ሰዓሪ ሓጎስ ነበሪ ዕርቂ ንመዛኑይ ፍቕሪ መሃሪ። ነንኽጓዓዝ መኻልፍ ኣይትኹኑ፣ ምስ ቅንኢ ቅንኡ ንዑ መሳይ ይኹኑ። ደልሃመት፣ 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 ደልሃመት።